ኣኽብሮታዊ ሰላምታና ንዓኹም ይኹን ክቡራት ተኸታተልቲ መስትያት ቤትና ንሎሚ ሰሉስ 15 ሰነ 2021 ካብ ከተማ ኑርንበርግ ጀርመን ምሳኹም ዝጸንሕ ዘካርያስ ክብረኣቤ መደብና ይጅምር ኣሎ። ምሳና ጽንሑ። ዳይረክተር ናይታ ኣንደርካቨር ኢን ኣፍሪካስ ሰክሬት ስቴትስ ተሰሜት ንምስጢራዊ ኣሰቃቕን ኢሰብኣውን ቤት ማእሰርቲ ኤርትራ ዘቃልዕ ቪድዮ ዝሓዘት ዶኩሜንታሪ ንኽስንድ እቶም ኣብ ውሽጢ ኤርትራ ዘለዉ ምንጭታቱ ንህይወቶም ከቢድ መስዋዕቲ ኸፊሎም ብስውር ካብ ቤት ማእሰርቲ ቪድዮ ክቐርጹ ከም ዝገበረ ገሊጹ። ንሱ ብዛዕባ ኣብ ኤርትራ ይፍጸሙ እዮም ዝበሃሉ ምግሃዝ ሰብኣዊ መሰላት ምስ ሰምዐ ምስ ቻነል 4 መጽናዕቲ ብምክያድ ሓደ ዶኩመንታሪ ፊልም ከዳሉ ዓብዪ ድሌት ከም ዝሓደሮ ሓቢሩ። ኤርትራ ሃገር ኮይና ካብ እትምስረት ካብ 1991 ንድሓር ኣስታት ፍርቂ ሚልዮን ኤርትራውያን ንስደት ወፂኦም። ገለ ካብዚኣቶም ሎሚ ኣብ ዓባይ ብሪጣንያ ይቕመጡ። እዚ ዳይረክተር ካብዛ ኣዝዩ ውሑድ ቁፅሪ ዘለዋ ሃገር ክንዲዚ ዝኣክል ህዝቢ ንስደት ምውፅኡ ዓብዪ ፍልሰት ምዃኑ ድሕሪ ምጥቃስ ነዛ ዶኩሜንታሪ ከዳሉ ክሓስብ እንከሎ ብዛዕባ ኣብ ኤርትራ ዘሎ ሃገራዊ ኣገልግሎት ጥልቕ ዝበለ ሓበሬታ ከም ዝረኸበ ይዛረብ። ኣብ ኤርትራ ካብ 18 ዓመት ዝጅምር ንዓመታት ዝቕፅል ገደብ ዘይብሉ ሃገር ኣገልግሎት ከም ዘሎ ካብዚ ካሃድሙ ዝፈተኑ ተታሒዞም ከም ዝእሰሩን ኣእዳዎምን ኣእጋሮምን ተኣሲሮም ክሳብ ፃዕዳ ኣእጋሮም ብበትሪ ከም ዝግረፉን ሓደ ሓደ እዋን እውን ባሩድ ብምፍሳስ ንኣካላቶም ከም ዘቃፅልዎምን ኣብ ኣካላቶም ጉድኣት ከም ዘብፅሕሎምን ኣብ ፅሑፉ ኣስፊሩሎ። እዞም ካብ ሃገራዊ ኣገልግሎት ካሃድሙ ዝፈተኑ ኣብ ፀቢብ ናይ ትሕቲ ምድሪ ቤት ማሕቡሳት ከም ዝእሰሩ ዝገለፀ እዚ ዳይረክተር ሓደ ንሱ ዝረኸቦ ኤርትራዊ ካብ ሃገር ክወፅእ ምስ ፈተነ ኣብ ሓደ ናይ ትሕቲ ምድሪ ጉድጓድ ምስ 8 ብፆቱ ኣብ 2 ብ1 ፈረቓን ሜትሮ ስፍሓት ዘለዎ ቦታ ተኣሲሩ ከም ዝነበረ ከም ዘዕለሎ ሓቢሩ። ኣብ ኤርትራ ክንደይ ዝኣኽሉ እሱራት ከም ዘለዉ ዝፍለጥ ኣሃዝ እኳ እንተዘየለ ናይ ሰብኣዊ መሰላት ትካላት ግን ብኣሽሓት ዝቝፀሩ እስራት ከም ዘለዉ ይገልጹ። ናይታ ዶኩሜንታሪ ፊልም ዳይረክተር ብወገኑ ነዚ ቪድዮ ንምስራሕ ምስ ብፆቱ ወይ መሳርሕቱ ናይ 5 ዓመታት መፅናዕቲ ከም ዘካየደ ይገልጽ። ኣስዒቡ ኤርትራ ብሓደ ህዝባዊ ግንባር ንዲሞክራስን ፍትሕን ኢሉ ንባዕሉ ዝፅውዕ ሰልፊ ትመሓደር ከም ዘላ፣ ብዘይካዚ ሰልፊ ካልኦት ሰልፍታት ኣብቲ ሃገር ከም ዘየለዉ፣ ናይ ሃገራዊ ምርጫ ጉዳይ ይኹን ናይ ነፃነት ፕረስ ዛዕባ ዘይሕሰብ ምዃኑ፣ ነቶም ነታ ሃገር ገና ኣፀቢቖም ዘይፈልጥዋ ተዓዘብቱ ድሕሪ ምብራህ ነዛ ዶኩሜንታሪ ፊልም ንምስራሕ ምስ ኣብ ኢትዮጵያ ዝርከቡ ኤርትራውያን ስደተኛታትን ኣብ ውሽጢ ኤርትራ ዘለዉ መንእሰያትን ርክባት ብምክያድ መፅናዕቲ ከም ዘካየደ ገሊጹ። እዚ ዳይረክተር ኣብ መወዳእታ ሓደ ኣብ ውሽጢ ናይ ኤርትራ ቤት ማእሰርቲ ለቢስዎ ኣብ ዝነበረ ጃኬት ብዝጠበቐ ሕቡእ ካሜራ ገይሩ ቪድዮ ዝሰነደ ኤርትራዊ ከም ዝተራኸበን ብዛዕባ ተመክርኡ ኣብቲ ቤት ማእሰርቲ ከም ዘዕለሎን ድሕሪ ምሕባር ተወሳኺ መርትዖ ስለ ዝደለየ ግን ኣብ ውሽጢ ኤርትራ ኮይኑ ሓበሬታ ካሕልፈሉ ዝኽእል ሰብ ንምድላይ ዓመታት ከም ዝወሰደሉን ድሓር ግን ሰብ ከም ዝረኸበን እቶም ነዚ ዝተሓባበርዎ ከዓ ንህይወቶም ኣብ ሰፍ ዘይብል ሓደጋ ኣቃሊዖም ከም ዝተሓባበርዎ ገሊጹ። ንሱ እቶም ዝተሓጋገዝዎ ሰባት ነዚ ክገብሩ እንተ ዝተሓዙ ነይሮም ክሳብ ብሞት ክቕፅዑ ተኽእሎ ከም ዝነበረ እውን ኣሓበአን። ንሱ ሓደ ንስርሑ ዝሕግዝ ሓበሬታ ካብ ኤርትራ ዘሕልፉ ጉጅለ ኤርትራውያን ከም ዝረኸበ፣ ንሳቶም እውን ኣብ ጃኬታቶም ሕቡእ ካሜራታት ሒዞም ናብ ቤት ማእሰርታት ከም ዝኣተዉ፣ ሓደ ሓላው እስራት ኮይኑ ዝሰርሕ ሰብ እውን ነቲ ጉዳይ ንኽፍፀም ከም ዝተሓባበሮም ሓቢሮም። እዚ ዝኾነሉ ድሕርቲ ኤርትራን ኢትዮጵያን ድሕሪ 20 ዓመታት ናይ ሰላም ስምምዕ ፈሪምና ኢና ዝበላሉ እዋን እዩ። ኣብቲ እዋንቲ ብዙሓት ኤርትራውያን ድሕርቲ ናይ ሰላም ስምምዕ ስለምንታይ እቲ ንመንእሰያት ዘሰልቸዎ ሃገራዊ ኣገልግሎት ገደብ ዘይተገበረሉ ንብዙሓት ሕቶ ክፈጥር ዝኽኣለ ዓብዪ ኣርእስቲ እዩ ነይሩ።
ዳይሬክተር ናይዛ ፊልም ፈለማ ምስ ብፆተይ ናብ ኤርትራ ከኣቱ ንመንግስቲ ሕቶ ኣቕሪብና ነርና ዕላማና ነቲ ብኣና ዝቐረበ ክስታት መልስታት ናይ ሰበስልጣናት ኤርትራ ኣብቲ ዶኩመንታሪ ፊልም ንምእታው እዩ ነይሩ ኮይኑ ግን ኣይሰለጠን ኢሉ ቀፂሉ እቶም ኣብዛ ፊልም ምሳና ዝተሓባበሩ ኤርትራውያን ብሓቂ ኣብ ጉዳይ ስደትን ስለምንታይ ኤርትራውያን ንሃገሮም ራሕሪሖም ናብ ርሑቕ ቦታታት ክኸዱ ከም ዝወሰኑ እኹል ዝኾነ መረዳእታታት ዝነበሮም እዮም ኢሉ ኤርትራውያን ናይዚ ጨቋኒ ንዜጋታቱ ብምእሳርን ብምቕታልን ዝፍለጥ ስርዓት መወዳእታ ኽርዩ ሓረር እዮም ዝብሉ ወላቶም መሰረታዊ ለውጢ ዘይደልዩን እንተኾነ ሓርነት ክረኽቡ ግን ድሌታት ኣለዎም ዝበለ ኢቫን ዊልያምስ ዝተባህለ ዳይሬክተር ናይታ ኣብ ዛዕባ ቤት ማእሰርቲ ኤርትራ ተዘንቱ ዶኩመንታሪ ፊልም ኤርትራውያን ካብ ዓባይ ብሪጣንያ ክጥረዙ ግቡእ ከም ዘይኮነ መንግስቲ ብሪጣንያ ንኹነታት ኤርትራውያን ስደተኛታት ኣቓልቦ ክህበሉ ተላብዩ እዛ ዶኩመንታሪ ፊልም ንፅባሕ 16 ሰነ 2021 ሰዓት 11:05 ምሸት ኣብ ቻነል 4 ክትቀርብ እያ ዳይሬክተር ኢቫን ዊልያምስ ኣብ ለንደን ዝርከብ ኣብ ስራሕ ፊልም ዝነጥፍ ሰብ እዩ ኣብ ዓመት 2019 በታ ኣቐዲሙ ዝቐረባ ኣብ ዛዕባ ሚያንማር ተዘንቱ ዶኩመንታሪ ፊልም ውን ሽልማት ዝተቐበለ እዩ ቻነል 4 ሰራዊት ኤርትራ ኣብ ትግራይ ከም ዝኣተወ ቅድሚ ኣዋርሕ ጋዜጠኛኣ ናብ ትግራይ ልኢኻ ድሕሪ ምርግጋፃ ኤምባሲ ኤርትራ ኣብ ዓባይ ብሪጣንያ እታ ቻነል ሓሶት ሓበሬታ ከም ዘርግሐትን ይቕሬታ ክትሓተሉ ከም ዘለዋን ብፅሑፍ መልክዕ ክሲ ኣቕሪቡ እኳ እንተነበረ ነዚ ድሕሪ ምባሉ ድሕሪ ሓደ መዓልቲ ግን ኣብዪ ኣሕመድ ብወግዒ ኣብ ፓርላማ ሃገሩ ቀሪቡ እወ ሰራዊት ኤርትራ ኣብ ትግራይ ኣሎ ክብል ብምእማኑን ስርዓት ግደፉን ንዓለም እወ ኣብኡ ነርና ኢና ሕጂ ግን ክንወፅ ኢና ድሕሪ ምባሉ እቲ ኤምባሲ ንባዕሉ ሓሶት ሓበሬታ ከም ዝዘርግሐ ኣብ ኣደባባይ ሓፊሩ መልሓሱ ከም ዝሓይኸ ናይ ትማሊ ዝኽሪ እዩ ክቡራት ተኸታተልትና እቶም ኣብ ዓባይ ብሪጣንያ እትቕመጡ ነዛ ፊልም ፅባሕ ኣብ ቻነል 4 ክትከታተልዋ ንዕድመኩም ንሕና ግን በዚ ክንፍለየኩም ኢና ሰላም መዓልቲ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ